بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ኣለኹም? ከመይ ቀኒኹም? ከመይ ትኾኑ? ደሓን ክትህልዉ ኩልኹም በዓልቲ ምሉእ ተስፋ እየ። እስኪ ድምፂ ጥፊአ እየ በዚ። እወ፣ ጠፊኡ ኣሎ። ያ ብኣክሱማዊት መፂአኩም ኣለኹ። እንድሕር ኣቲኹም ኣለኹም ኮንኩም ድምፂ ፅቡቕ ዝስማዕ እንድሕር ኣሎ ክትነግሩኒ። እስከ ጋና ወላ ሓደ ሰብ ዝኣተወ የለን እሞ ሸር በሉለይ ኢኹም። ድሓር ከዓ ኣብቲኣ ካልኣይቲ ናተይ ከውርዳ እየ ዳሕራይ። እስከ ታግ እኳ ኣይገበርክዋን መስለኒ፣ ታግ ክገብራ ነይሩኒ። ድምፂ ይስማዕ ኣሎ። ኦኬ፣ ክገብራ እሞ ታግ ንክሰይድለይ ስጋብ ትመፁ። ሕፅር ዝበለ መልእኽቲ ኣላትኒ። ኦኬ፣ መፀ ወላ ሓደ። ሰላም ሰላም። ህይወት፣ ስማዕ ኣሎ ዶ ድምፂ? እስከ ንገርኒ። ድምፂ ይስማዕ ኣሎ ዶ? እስከ ሓደ ሓደ በልኒ። ፅቡቕ ድምፂ እንድሕር ኣሎ። ሃሎ ሃሎ። ህይወት ኣብርሃም፣ ሰላም ሰላም፣ ከመይ ሓዲርኪ? እስከ ድምፂ ፅቡቕ ኣሎ? ኦኬ። በዚ ኸዓ እስኪ ክንሪኦ እንተኽእልና ፅቡቕ ነይሩ ግን። ክትድውሉ እውን ትኽእሉ ኢኹም ብመሰንጀር። ቁሩብ እሞ ክንዛረብ። እስኪ ድምፂ ኣሎ መስለኒ። ኦኬ። ድምፂ የብሉን መስለኒ። ኦኬ፣ ኣሎ። ዝኾነ ኮይኑ ኣርእስተይ እውን ርኢኹም ኣለኹም። ጸላእትና ፈተውትና መሲሎም ቃልስና ክዕንቅፉ ዝጽዕሩ ፈሊጥናዮም ኢና እዩ ዝብል። ጸላእትና ነለሊ፣ ሃሽታግ ጸላእትና ነለሊ ዝብል እዩ። ንምንታይ እየ ክዛረብ ደልየ ብዛዕባ እዚ ጉዳይ እዚ? ማለት ኣነ እኳ ነዊሕ እንዳተዛረብኩሉ መፅየ እንድየ፣ ሓድሽ ነገር ኣይኮነን። ግን ሕጂ ሓደ ሓደ ኣክቲቪስት፣ ድምፂ ፅቡቕ ኣሎ ዶኒ? ፅቡቕ ኣሎ ድምፂ። በዚ እኳ ፅቡቕ ሰሚዐ እዩ። እዞም መቃልስትና ዝበሃሉ፣ እዚኦም መቃልስትና እኳ እዮም፣ እዚኦም እኮ ንዓና ዝሓልዩልና እዮም ኢልና ንፅውዖም፣ ትግርኛ ተዛረብቲ ስለ ዝኾኑ ከማና ጥራይ፣ እቶም ጎረባብትና ማለት እዩ፣ እቶም ቀንዲ ጸላእትና፣ ጸላእትና ቁፅሪ ሓደ ንሳቶም ክቕመጡ ዝግብኦም፣ ብዛዕባኦም እየ ክዛረብ ደልየ። ምክንያቱ ኣብ ዝተፈላለየ ቦታታት ኣትዮም ተጋሩ መሲሎም ዕንቅፋት ንቃልሲ ትግራይ ክኾኑ ዝፅዕሩ ዘለዉ፣ ሕጂ ከዓ ሓደ ሓደ ናህና ኣክቲቪስት ወፂኦም ሲ ወረ መፂኒ ማለት እዩ፣ ከምኡ ዝብል ወፂኦም ሲ እንታይ ኢሎም ሲ ፈሊጥናዮም፣ ብጣዕሚ መቃልስትና ንብሎም ዝነበሩ ሰባት ሲ ሕጂስ ጸላእትና ኮይኖም ተረኺቦም ኢሎም። ብእዋኑ ምፍላጥ እዩ ኣድላይ ነይሩ። ወይ ድማ እቶም ብሕልፊ ዓበይቲ ሜድያታት ይኹኑ ወላ ካልኦት እንዳፈለጡ፣ ጸላእትና ምዃኖም እንዳፈለጡ ንገንዘብ ክብሉ፣ ገንዘብ ክሕግዙ ተባሂሎም ዝጥቀምሎም ዘለዉ ተጋሩ ብጣዕሚ ሸም ኦን እዩ ክበሃሉ ዝግብኦም እዩ። መሕፈርቲ እዮም፣ መዋረድቲ፣ መፅረፍቲ። ምክንያቱ ትግራዋይ ገንዘብ ከም ዝሰኣነ ናይ ኤርትራውያን ገንዘብ ለመንትን ተቐበልትን ክኾኑ ብጣዕሚ እዩ ዘሕዝነካ። ምክንያቱ 17,000 ንዓድዋ ልኢኽና ዶ ንፈጠረ ልኢኽና ዶ እዞም ዘይስልጡናት ቀንዲ ናይ ሻዕብያ ጀሰስቲ፣ ናይ ሻዕብያ ሰለይቲ፣ ብኣውራጃ ሓደ ግዜ፣ ብኤድስ ሓደ ግዜ፣ ብገለ እንዳገበሩ ክፈላለዩ ህዝቢ ትግራይ ዝፅዕሩ ዘለዉ፣ ሓደ ውልቀ ሰብ ዝሞተና ንሕና ብ17,000 ዶላር ክንመልሶ ንኽእል ዲና? እዚ ኩሉ ብትግራይ ዝፈረሰ፣ እዚ ኩሉ ገንዘብ ሰብ ዝሞተ፣ እዚ ኩሉ ተሰደደ፣ ብናቶም ገንዘብ ክንመልሶ ንኽእል ኢና? ኣይትተዓሸዉ። ክዕሽውኩም ይፍትኑ ኣለዉ። እዚኦም ቀንዲ ጸላእቲ ውሽጢ ውሽጢ ዝሰርሑ ንሳቶም እዮም። ስለዚ ክንፈልጥ ክነለሊ ኣለና። ሕጂ እውን ኣነ ካብ ኩናማ ትግርኛ ኤርትራዊ ተዛረቢ ዝቐርበኒ ዝብል መሃይም ሰብ፣ መሃይም እዩ። ትግርኛ ተዛራባይ ስለ ዝኾነ ኤርትራዊ ኣይቀርበናን እዩ። ፍጹም ኣይቀርቡናን እዮም። ኣብ ኩሉ ዓለም ሓደ ዓይነት ቋንቋ ዝዛረብ ኣሎ፣ ግን ነናቱ ሃገሩን ነናቱ ህዝቡ ኣኽቢሩ እዩ ዝኸይድ። ሕሱር ትግራዋይ ግን ወይ ድማ ትግራዋይ መሲሉ ትግራዋይ ዘይኮነ፣ ንኤርትራዊ ክሽፍን ዝውዕል ወይ ድማ ክከላኸለሎም ዝውዕል ወይ ከዓ ንዓኣቶም፣ ጽባሕ ንግሆ ተሓተቲ ንኸይኮኑ፣ ንኸይሓፍሩ፣ ዝሽፍን ዝውዕል ትግራዋይ ውርደተኛ ትግራዋይ እዩ። ካልእ ዋላ ሓንቲ የብሉን ትግራዋይ ተኮይኑ ማለት እዩ። ኣነ ግን ብዙሕ ግዜ ይጠራጠር እየ። እቶም ተጋሩ ኢና ኢሎም ወፂኦም ገደፍትን ሓደግትን ኮይኖም ዘለዉ ዝተፈላለየ ቦታ ኣይኮኑን ተጋሩ፣ ኤርትራውያን እዮም። መዓት ሰብ እውን እኮ ሕጂ ኣብ ትግራይ ዓብዩ እዩ። ከምቲ ትግራዋይ ኣብ ኤርትራ ዓብዩ፣ ብዙሕ ዘሎ፣ ከምኡ እውን ሕጂ ኣብዚ መጠረሽታ እዋን ናይ 20፣ ናይ 25 ዓመት፣ ናይ 30 ዓመት ዕድሚኦም መዓት ኤርትራውያን ኣብ ትግራይ ዝዓበዩ ኣለዉ እዮም። ቅድሚኡ ዝኣተዉ እውን ኣለዉ እዮም። ስለዚ ቀንዶም ቀንዶም ኤርትራውያን ኮይኖም ተጋሩ መሲሎም ዝቐርቡ ዘለዉ፣ ልክዕ ከምዚ ኣብ ዓዲ ኣምሓራ ዘለዉ፣ መሊኦም ኤርትራውያን ብውሽጦም፣ ኣምሓሩ ዘይኮኑ ኣምሓራ ኣክት ዝገብሩ ዘለዉ፣ ጽልኦምን፣ ናይ ትግራዋይ ጽልኦም ገና ብጨና ኢኻ ትፈልጦ፣ ገና በዘራርብኦም ኢኻ ትፈልጦ፣ ገና እንታይ ዓይነት ሜንታሊቲ ከም ዘለዎም ኢኻ ትፈልጦ። ክጠፍአና የብሉን። ትግራዋይ እዚ ለዋህነት ዝብልዎ ለዋህነት ኣይኮነን። መጥፊእኻ ምስ መጥፊእኻ እንዳነበርካ ለዋህነት ኣይበሃልን እዩ። ዕሽነት ተበልናዮ ከማን ይቐርብ ካብ ለዋህነት። ምክንያቱ ምዕሻው እዩ፣ ነብስኻ ኢኻ ትዕሹ ዘለኻ። ንሳቶም ነንሕድሕዶም እኳ እንዳተቃታተሉ ንህዝቢ ትግራይ ዝኾኑ ኣይኮኑን እዚኣቶም። ንቐደም ነንሕድሕዶም ሰብ ይኾኑ፣ ንቐደም ነንሕድሕዶም ይከባበሩ፣ ንዓና ከኽብሩና። ግን እቲ ቃልሲ ናይ ትግራዋይ ከዳኽምዎ ዝፅዕሩ ዘለዉ፣ ኣብ ትዊተር ተኸድካ ንሳቶም ንዓና መሲሎም፣ ኣብ ገለ ተኸድካ ንሳቶም ንዓና መሲሎም። እቲ ትግራዋይ ከዓኒ ኩሉ ግዜ ሲ ወላ እንዳፈለጠ ኤርትራዊ ምዃኑ፣ ወላ እንዳፈለጠ ተሓሳስብኡስ ደሓን ደጊፍና እንድዩ፣ ደሓን ገንዘብ የውፅእ ኣሎ እንድዩ። ዋ፣ ኣይትሓፍሩን ዲኹም? ከም ተጋሩ ኣይሕፍረኩምን? ኣነ ወላሂ ብጣዕሚ እዩ ዘሕፍረኒ። ውርደት በቃ። እንታይ ካብ ሰብ ንላዕሊ ገንዘብ ንሳቶም ሕልፊ ሒዞም እዮም? እንታይ ካብ ሰብ ንላዕሊ ንሳቶም ገንዘብ ወሃብቲ ኮይኖም እዮም? ዝህቡ ተኮይኖም ነንሕድሕዶም ዘይደጋገፉ፣ ዘይወሃሃቡ። ሰብ እኮ ነናይ ባዕሉ ምስ ደገፈ እዩ ንኻልእ ደጋፊ ክኸውን ዝኽእል። ስለዚ ኣንቱም፣ ውርደተኛ ሜድያታት፣ ዓበይቲ ሜድያታት ትበሃሉ፣ ናይ ትግራይ ሜድያታት ትበሃሉ ዘይኮንኩም፣ ካብ ገንዘብ ካብኣቶም ሳፖርት ተጸቢኹም ንዓኣቶም፣ ድምፂ ትኾንዎም ዘለኹም ትሓፍሩ ይግባኣኩም። ግን ኩሉ ክስነድ እዩ፣ ኩሉ ጋና ክጻፈፍ እዩ። ስቕ ኢሉ ዝሓልፍ ከይመስለኩም። ስለዚ ንሕና ኣንቱም ሜድያታት ክትዛረቡ ጀሚርኩም ዘለኹም ብጣዕሚ ደስ ኢሉና። ፈሊጥናዮም ኣለና ትብሉ ዘለኹም ብጣዕሚ ጽቡቕ። እቶም ኣክቲቪስት ከምኡ ኢልኩም ተዛረብኩምን ብጣዕሚ ጽቡቕ፣ ቀጽልሉ። ንሕና ደኣ ካብ ብንግሆ ኢልናኩም እንዲና። ኤርትራውያን ኣይትእመኑ፣ ሰለይቲ እዮም፣ ናታትኩም ጥፍኣት እዮም ዝጽዕሩ ዘለዉ፣ ንህዝቢ ትግራይ ጥፍኣት እዮም ዝድግፉ ዘለዉ። ታሕጓሶም ዳንኬሮኦም ወቂዖም እዮም። ምስ ኣምሓሩ ኮይኖም፣ ምስ ካልኦት ጸላእትና ኮይኖም ሆ ዝብሉ ዘለዉ። እቶም ባንዳታት ተጋሩ ከዓ፣ እዞም ሕማቓት ተጋሩ፣ ምስኣቶም ኮይኖም፣ ዝዘሉ ዝውዕሉ ዘለዉ። ባንዳ ባንዳ እዩ። ንባንዳ ወላ ሓንቲ ካይን እዩ። ክያና ዝመልኦ ሰብ ስለ ዝኾነ፣ ንሃገሩን ንህዝቡን ኣሕሊፉ ስለ ዝኸይድ፣ እዚኦም ዋጋ የብሎምን ንዓቶም። ብዛዕባኦም ክንዛረብ ከማን ግዜ የብልና። ቀንዲ ቀንዲ ግን ንሳቶም እዚኦም ጸላእትና ካብ ጫፍ ርእሶም ስጋብ ጫፍ እግሮም ጸፍሮም ጸላእትና እዮም ንሳቶም። ሓንቲ ክንዲዚኣ ንትግራዋይ ጽቡቕ ዝምነይሉ የብሎምን። ብኣልማማይ ትበሊ፣ ብኣልማማይ ትበሊ፣ መብዛሕቶም፣ መብዛሕቶም። ስለዚ ንሕና ናትና ነኽብር። እተን ኣሕዋትና ወፂአን ኣክቲቪስት እከለ ደኣ ብጣዕሚ ደፋር ስለ ዝኾነት ካልእ ከምኣ ኮንፊደንስ ስለ ዘይብለን እኮ እየን እተን ካልኦት ተጋሩ ወፂአን ዘይፃረፋ ዝብሉ። እንኳዕ ሃለዋና፣ እተን ክልተ ሰለስተ ዘለዋና ወፂአን ከምቲ መልሓስኩም ገይረን ዝዛረባ ዘለዋ፣ ዘብፅሓልኩም ዘለዋ፣ ብፀርፊ ዝርዳእኩም ህዝቢ ስለ ዝኾንኩም ብፀርፊ የብፅሓልኩም ኣለዋ፣ ይርዳእኩም ኣሎ። ብጣዕሚ ፅቡቕ። ንዐን ከዓ ሸር ክንብለን ኢና። ኣንቱም ተጋሩ ግን ሸር ዘይትብሉለን ንዓኣተን ንመን ሸር ከም ትብሉ ከም ትውዕሉ ንፈልጠኩም ኢና። ነቶም ሓሰውቲ ገንዘብ ዘይሃብኩምና ኢሎም ዝበኽዩ፣ እንዳማቶም ናይ ባዕላቶም ፀገም ክፈትሑ ዘይኽእሉ ሰባት እንዳማቶም ከይዶም ዘፀግዑ ሰባት ንዓኣቶም ኢኹም ሸር ክትብሉ ትውዕሉ። ንሳቶም ከዓ ስጋብ መዓልትኹም ተፀበዩ፣ ስጋብ ዘዋርዱኹም ፀርፍኹም ከዓኒ። ስለዚ ትግራዋይ ንቃሕ፣ ሕጂ እውን ትግራዋይ ንቃሕ። ኣብቲ ዓወትና ዘሕምሞም ንሳቶም ናህና ናይ ህዝብና ሬሳ ሸር ክብልዎ ከለዉ በዓል ሰለይቲ ኣብ ናይ ኤርትራ እኳ ኣለዉ እዩ ዝሞተ ህዝቢ ግን ክነውፆ ኣይንደልን ኢና። ምክንያቱ እቲ ናይ ህዝቢ ኤርትራ ልቡ ከይንሰብሮ። ዋ፣ እሞ ኣብቲ ህዝቢ ትግራይ ልቡ ክትሰብሩ ግን መዓልቲ መዓልቲ ሸር ክትብልዎ ትውዕሉ። ደስታኹም ስለ ዝኾነ፣ ታሕጓስኩም ስለ ዝኾነ፣ ምሽ? መቃለስቲ ኢና እንዳበልኩም። ነቲ ናሃትኩም ህዝቢ ግን ከይትሕዝንዎ ግን ኖ ሸር ኣይትበሉ፣ ኣይተውርዱ። ናይ ኤርትራውያን ተቐተሉ ወይ ገለ ዝሞተ ሰብ ተልዩ ኣይተርእዩ እንዳበልኩም ትዛረቡ። ልቢ ትግራዋይ ይሰበር፣ ቤተሰብ ትግራዋይ ይሰበር። ናታትኩም ቤተሰብ ግን ሕልፊ ኮይኖም፣ ናታቶም ልቢ ግን ሕልፊ ኮይኖም፣ ዘይሳቶም ምስ ምሳኻትኩም ኮይኖም ዝሕጎሱ እዮም ዝውዕሉ። ርኢናኩም እኮ ኣረግቶትኩም፣ ቆልዑትኩም፣ መናእሰይኩም ብጀካ ጸርፊ ትግራዋይን ብጀካ ሞት ትግራዋይን ካልእ ዘይትምነዩ። ርኢኹሞ እቲ ኣረጊት ሰብኣይ፣ ንሞት ዝቐረበ ሰብኣይ፣ እዞም ዓጋመ እንዳበለ ዝጻረፍ ዝነበረ ካልእ የብልኩምን። ስለዚ ትግራዋይ ተረዳእ። ምክንያቱ እዚኣቶም ዝምነይዎ ጋና ኣጸቢቑ ስለ ዘይበጽሐሎም እዮም ለይትን ቀትርን ዝጽዕሩ ዘለዉ። ምክንያቱ ናሃትካ ቃልሲ ከፍሽለልካ ዝፍትን ጸላኢኻ እዩ እምበር ካልእ ክኸውን ኣይክእልን እዩ። ንባዕልኻ ነንሕድሕድካ እንተዘይተኸባቢርካ ኣብ መንጎኻ ኣቲኻ፣ ኣቱም ሰባት ኣብ ኩሉ እኮ እዮም ኣትዮም። ኣብ ኩሉ መሰንጀራት ሓለፍቲ ኣለዉ እሳቶም። ኣብ ኩሉ ጉሩባት ኣለዉ። ሓታ ኣብቲ ዓቢ ኣኼባታት ከይተረፈሲ፣ እቶም መራሕቲ ዘለዉ ኣኼባታትሲ በዓል ዞም ሰለይትስ ኣብኡ ምስኣቶም ይርከቡ። ኣይገርመኩምን? ካብቶም ቀንዲ ሰለይቲ ብድምጾም ዝሰማዕናዮም በዓል መን ምዃኑ ፈሊጥና ኢና። ዝሕባእ ነገር ከይመስለኩም። ንሻዕብያ ገንዘብ እንዳሰደዱ፣ ንሻዕብያ ነቲ መንግስቲ ገንዘብ እንዳሰደዱ። ውዒሉ ሓዲሩ ከይወጸ እኳ ኣይተርፍን እዩ። ሕጂ ግን ተጋሩ ሃላያት እዮም፣ ተጋሩ ዓያሹ እዮም፣ ተጋሩ ኣይርድኡን ደናቁር እዮም፣ ብገንዘብ ጌርና ክንገዝኦም ንኽእል ኢና እንዳበልኩም ብውሽጢ ተካይድዎ ዘለኹም ኣኼባታት ዘይስማዕ ከይመስለኩም። ነቂሑ እዩ። ብዙሕ ትግራዋይ ነቂሑ እዩ። ኣልሓምዱሊላህ። ጋና ሕጂ እውን ክነቅሕ እዩ። ጸላእትና ናምበር ዋን ንስኻትኩም ኢኹም። ቀንዲ ናይ ታሪኽ ጸላእቲ፣ ከማኻትኩም ዘለዎ ጽልኢን ሕቕድን ከራህያን፣ በቃ ቁጽሪ ወሰን ዘይብሉ ከማኻትኩም የለን። ንድሕሪት ከኣ ኣይንብል ኢና፣ ክንነግረኩም ኢና ኢኹም። ተቐየሩ ኣይትቀየሩ ናትኩም ጉዳይ። ንሕና ግን ክንቅየር ኢና። ንሕና ግን ጸላእትና ምዃንኩም ክነፍልጥ ኢና፣ ፈሊጥና ኢና፣ ክንቅጸለሉ ኢና ኸኣ። ከም ቀደም ትግራዋይ ስቕ ኢሉ፣ ብውሽጢ ውሽጢ ዝሰራዕኩሞም፣ ብገንዘብ ዝገዛእኩሞም ክህልዉ ይኽእሉ እዮም። ዝሰራዕኩሞም ድማ ኤርትራውያን ኮይኖም ኣብ ትግራይ ተወሊዶም ዝዓበዩ ሰለይቲ ዝኾኑ ኸኣ ኣለዉ እዮም። መሊኦም ቁጽሪ የብሎምን። እንኳን ዶ ኣብ ወጻኢ ዘለኹምሲ ኣብ ትግራይ ውሽጢ ከማን ኣለዉ ጋና፣ ኣብ በዓል መቐለ ኣለዉ ጋና፣ ኣብ ኩሉ ትግራይ ኣለዉ። ክእረዩ እዮም ንሳቶም ከኣ። ከይተፈለጡ ዝሓልፍ ከይመስለኩም። ነቶም ሓለፍቲ ተሒዝና እኳ እቶም ካልኦት እልፊ ገለመለ ኣይግድሰናን እዩ እዩ ትብሉ ዘለኹም። ሓለፍቲ እውን ከም ቀደም ከይመስለኩም፣ ከም ቀደም ይመስለክን ውሕጅ ይወስደክን። ሓለፍቲ ሕጂ እውን ሓለፍቲ ህዝቢ ትግራይ ንህዝቦም እዮም ዘዳምፁ። ንህዝቦም ተዘየዳሚፆም ድማ እንታይ ከም ዝመፅ ይፈልጡ እዮም። ሕጂ ካልኣይ ግዜ ኣይጋገዩን እዮም። ኣብ ኤርትራውያን ዘለዎም መራሕትና ኣረኣእያ ግልፅን ግልፂ እንተዘይኮይኑ ንሕና ከማን ስጋብ መጠረሽታ ክንቃለሶም ኢና። ንሕና ክንቃለሶም ኢና። ማንም መራሒ ዝመፀ ኤርትራ ኤርትራ፣ ኤርትራውያን ኤርትራውያን ዝብለና መራሒ ንሕና ከማን ኣይንገድፎን ኢና። ስጋብ መጠረሽታ ክነጋልፆ ኢና። ክነጋልፆ ኢና። ሓሳቡ ክንፈልጥ ኢና። ስርሑ ክንከታተሎ ኢና። ከምዚ ቅድሚ ሕጂ እተዋ ከም ድላይክን ድላይክን ግበራ ዝብል ዝመፅእ መራሒ እንተልዩ ዝድግፎ ሰብ የለን። ክፈልጡ ኣለዎም ብሕጅኡ። እቶም ካልኦት ውድባት ከማን ወዲቖም፣ በዚ ተሓሳስባ ዘለዎም ከማን ወዲቖም። ብዙሕ ሰብ ክድግፎም እንዳኸኣለ በዚ ዓይነት እዚ ተሓሳስባ ወዲቖም። ኩናማ ናይ ትግራይ፣ ኢሮብ ትግራይ፣ ሳሆ ትግራይ ዘይከበረ ትግርኛ ተዛራባ ኤርትራዊ ክኸብር ኣብ ትግራይ ኣይሰርሕን እዩ። ኣይሰርሕን እዩ። ወላ እቶም ካልኦት ብሄራት ከማናይ ኣይቀበልዎም እዩ። ኣይቀበልዎን እዮም። እዚ ግን ንትግራዋይ ክባታትኑ ኢሎም ዝፅዕርዎ ዘለዉ እዮም። ደቂ ኩናማ ሕጂ ተዘወፂኦም ተዘይተዛረቡ እዚ ሰሚዖም ዝርስዕዎ ከይመስለኩም። ደቂ ኢሮብ ዝርስዕዎ መስለኩም። ንኤርትራውያን ክተሐጉሱ ክትብሉ ናይ ባዕልኹም ህዝቢ ክትበታትኑ ትፅዕሩ እንድሕር ኣለኹም ኮንኩም ዓሻሽ ኢኹም። ምኽንያቱ ሱቕ ኢሉ ዝነብር ሰብ የለን። ቅድሚ ሕጂ ቀዳምነት ንዖም ዝሃብኩምን ናህና መንነት ዝሃብኩሞም ይኣኽለና። ሕጂ እውን ካብ ጉሌኹም ኣውፅእዎም። ምኽንያቱ ንዓኻትኩም ዘርብሑ ህዝቢ ኣይኮኑን። ንዓኻትኩም ዝጠቕሙ ኣይኮኑን። ብኣውራጃ ይመፁ። ገንዘብ ሕጂ ንዓድዋ ከፊልና ኢና ሲ እንታይ የምፅኦ? ሓገዝቲ ተኾንኩም ንTDF ወይ ድማ ኣታድ ሂብኩም ነቶም ናይ ማሕበር ዝእክቡ ዘለዉ ገንዘብ ሂብኩም ሽምኩም ከይተዛረብኩም ስቕ ዘይትብሉ የቕንየልና። ማሻኣላህ ደናቁር ሓደ ሓደ ከዓኒ ወፂኦም ከዓ ፅሑፍ የውርዱ። በቲ ሓርድኹም በቲ ገንዘብ ኣውፂናልኩም ይብልኹም። ኣቱም ሰባት፣ ስጋብ ሕጂ ናሃታቶም ሓደጋ ምዃኖም ዘይተረድአኩም ብጣዕሚ እዩ ዝሕዝን። ብጣዕሚ እዩ ዝሕዝን። ኣነ ግን ስጋብ መጠረሽታ ኣብ ርእስኹም ኣለኹ። ፌስቡክ ዓፂኹሞ ወላ ገለ ዓፂኹሞ ዝገድፎ ከይመስለኩም። ምኽንያቱ፣ ንዓኻትኩም ምቅላዕ ንሱ ሓደ ካብቲ ዓብዪ ካብቲ ቃልሲ እዩ ክነግረኩም። ንስኻትኩም ወፂኹም ተኣኪብኩም ቪድዮ ሰሪሕኩም ወላ ነቶም ተጋሩ ከምዚ እንድያ፣ ከምዚ እንድያ ኢልኩም፣ ስራሕኩም ክግንፍል ክወፅእ እዩ። እቲ ናትኩም ጨናዊ ዝኾነ ስራሕ ክወፅእ እዩ። እቲ መዓፍን ዝኾነ ተሓሳስባኩም ክወፅእ እዩ። ምኽንያቱ ተሓቢኡ ዝነብር ኣይኮነን። ስለዚ ሕጂ እውን ተጋሩ ንቕሑ፣ ጸላኢኹም ፍለጡ፣ ቀተልትኹም ፍለጡ፣ ሓረድትኹም ፍለጡ። ምኽንያቱ፣ እንታይ ከም ዝምህዝልኩም ከም ዝውዕሉ ክትርድኡ ክትክእሉ ኣለኩም። መዓፍን ዝኾነ ተሓሳስባኩም ንሳቶም ደገፍቶም ይኹኑ ወላ ምስ መንግስቲ ዘለዉ ኩሎም ሓደ እዮም። ሓደ እዮም። ኣብ ትግራዋይ ብጣዕሚ ሓድነት ዘለዎም፣ ኣብ ካሊእ ሓድነት ዘይብሎም እምበር ኣብ ትግራዋይ ብጣዕሚ ዓቢ ሓድነት እዩ ዘለዎም። ዝዛረቡ፣ ዘይዛረቡ፣ ብውሽጢ ዝጽሕፉ፣ ዝለቃቅሙ፣ ዘባጻጽሑ፣ ዝበታትኑ፣ በቃ ደለይቲ ፋሕፋሕ፣ ደለይቲ ገለ፣ እዚኦም ኩሎም ወላ ሓደ ዝእመን ካብኦም የለን። ናይ ብሓቂ ዝድግፍ ተኾይኑ ጸግዒ ሒዙ ይደግፍ፣ ናይ ባዕሉ ሽግር ይፍታሕ ንቐደም። ናይ ባዕሉ ሽግር ምስ ፈትሐ፣ ኢሳያስ ምስ ኣለዮ ብኢንቦክስ 100,000 ግዜ ብዛዕባ ወያነ እዮም ዝዛረቡ። እንታይ ገደሰኩም ብዛዕባ ወያነ? ወያነ ንዓና ትምልከተና፣ ህወሓት ንዓና ይምልከተና እምበር ንዓኹም ኣይምልከተኩምን። ብዛዕባ ኢሳያስ እንዳደገፍኩም ብዛዕባ ህወሓት ሕማቕ ትዛረቡ እንዳወጻኹም ብዓረብኛ ዲኹም ብእንግሊዝኛ ብኣምሓርኛ ብገለ ዋ ሕጂስ ደቂ ዒራቅ ካልእ ሓሊፍዎም ሲ ደቂ ዒራቅ ደቂ ገለ እንዳበሉ ክመፁና ጀሚሮም። ሕሰቡ፣ ንሕና ሲ ዓሻሹ ኣሚንናዮም፣ ፅቡቕ ደለይቲ፣ ፕሮፋይል ቀይሮም ሲ ደቂ ዒራቅን ደቂ ገለ እንዳበሉ መፂኦምስ፣ ንሕና፣ ንድግፎ መሲልዎም እዩ፣ ንኣምኖም መሲልዎም እዩ። ግን ስጋብ መጠረሻ ግን ክነወድአኩም ኢና፣ ፀገም የብሉን። ስለዚ ንጠንቀቕ ክብል ሕጂ እውን ኣብ ጉሌና እዮም ዘለዉ፣ ኣብ ብዙሕ ቦታታት ኣትዮም ኣለዉ። ክሓባሩ ክፅዕሩ ዘለዉ፣ ወሰን የብሎምን፣ ብዙሓት እዮም። ናታቶም ፌስቡክ ብዙሓት፣ ብዙሕ እዩ ብጣዕሚ ብውሽጢ ዝኣትዉ። ዋ፣ ገንዘብ ዘይከፈልኩምልና ኢልካ ብኽያት፣ ደቅና ወሲድኩምልና ኢልካ ብኽያት፣ ሓሰውቲ፣ ከማኻትኩም ሓሰውቲ ዘየለ። እቲ ትግራዋይ ናታትኩም ሓሶት ክሰምዕ ዝውዕል እሱ እዩ ዘሕዝነካ እምበር ንዓኻትኩምስ ፈሊጥናኩም ኢና። ዝገርም ነገር ኣይኮነን ትገብርዎ ዘለኹም። ለይትን ቀትርን ነዚ ቃልሲ እዚ ክተብትኑ ትፅዕሩ ዘለኹም ፍፁም፣ ንTDF፣ ኣብ TDF ዘለኹም ብሕልፊ ብወፃኢ ዝመፀኩም ሰባት ደገፍቲ መሲሎም፣ ተጋሩ መሲሎም ተጠንቀቕዎም፣ በጃኹም ተጠንቀቕዎም ክብለኩም ይደሊ። እቶም መራሕትና እኳ ብሕልፊ እቶም ናይ ቀደም መራሕቲ ሕማም ኣለዎም እንዲ ናሃቶም መራሕቲ፣ ግን ኣብቲ መንእሰይ፣ ኣብቲ ሓድሽ ጀነሬሽን ግን እዚ ኣዲኡ ተደፈረት፣ ሓፍቱ ተደፈረት፣ ኣዲኡ ተቐተለት፣ ኣቦኡ ተቐተለ፣ ኣሕዋቱ ዝሰኣነ፣ ኣብ ስደት ዝኸዱ እዚኣቶም ኣይንርስዑን እዮም። ከይትርስዑ። ንዓና ቀንዲ ምስ ኩሉ ዘባልዐና ዘሎ ኤርትራዊ እዩ። ምስ ኩሉ፣ ምስ ኦሮሞ ዘባልዐና ኤርትራዊ እዩ። ምስ ኣምሓሩ ዘባእሰና ኤርትራዊ እዩ። ምስ ካልኦት ዘባእሰና ኤርትራዊ እዩ። እዚ ኩሉ ኣብ ኢትዮጵያ ኣትዩ ዝገብር ዘሎ ኤርትራዊ እዩ፣ ካልእ ኣይኮነን። ቀንዲ ጸላእትና ንኻልእ፣ ምስ ካልእ እውን ክንሰብ ክጸልአና ዝገበሩ ንሳቶም እዮም እምበር ካልእ ህዝቢ ማንም ኣይጸልአናን እዩ ንዓና። እዚ ኩሉ ፕሮፓጋንዳ ዝሰርሕዎ ንሳቶም ምስ መንግስቶም ኮይኖም ንሳቶም ዝገበርዎ እዮም ኣብዚ ንዓና ኣብፂሑና ዘሎ እምበር መዓት ህዝቢ ንሰምዖ እኮ ኣለና። ኣብ ጎንና እኮ መዓት ኦሮሞ ኣሎ፣ ካልእ ህዝቢ መዓት ኣብ ጎንና ኣሎ። ኤርትራውያን ኣብ ጎንና ምዃን ግን ሓሶት እዩ፣ ሓሶት እዩ። ምኽንያቱ ንሳቶም ንህዝቦም ጽባሕ ንግሆ ዝኾነ ነገር ተጽዕኖ ንኸይህልዎ፣ ንባዕሎም ሓፊሮም ከይከዱ፣ ከምኦም ደፋር እኳ የለን። ስቲል ስጋብ ሕጂ እኮ እንዳተጻረፉ ዝኸዱ ህዝቢ እዮም። ስለዚ ንሕና ክንፈልጥ ኣለና እዞም ሰባት እዚኦም ንዓና እንታይ ከም ምዃኖም። ፈተውትና ኮይኖም ኣይፈልጡን፣ ሕጂ እውን ኣይኮኑን፣ ንመጻኢ እውን ኣይኮኑን እዮም፣ ኣይኮኑን እዮም። ትግራዋይ ፍቕሪ ምስ ትግራዋይ መሓባ የብሎምን። ወላ ሓዳር ይግበሩ ወላ ይንበሩ፣ ውሽጦም እንዳሓረረ እዮም ዝነብሩ። ተሓጒሶም ኣይኮኑን ዝነብሩ ምስቲ ትግራዋይ ከማን፣ ወይ ድማ እንዳናኣስዎ ክነብሩ ኣለዎም። ዓጋመ እንዳበሉ፣ ተጋሩ ከምዚ ኢኹም እንዳበሉ እንዳናኣሱ ከም ክነብሩ ተዘይኮይኖም፣ ውልቀ ሰባት ኣልዒልካ ማለት እዩ። መብዛሕቶም ትግራዋይ ሕማም ኣለዎም፣ ምስ ትግራዋይ ሕማም ኣለዎም፣ ሓሳድ ኣለዎም፣ ቅንኢ ኣለዎም፣ እንታይ ኣለዎም ኣይፈልጥን፣ ግን በቃ ጸላኢኦም እዩ። ስለዚ ጸላኢኦም ስለ ዝኾነ፣ ስለ ዘይፈትዎ ከዓ ንሕና ከዓ እዞም ሰባት እዚኦም ንዓና ኣትሊስት ኣብ ውግእ ስጋብ ዝሃለና፣ ሰላም ስጋብ ዘይመጸ፣ ህዝብና ኣብ ቦትኡ ስጋብ ዘይተመለሰ፣ ምስኦም ኮንኩም ክተንዳዕድዑ ክትውዕሉ ተጋሩ ክትሓፍሩ ይግባኣኩም። ብሕልፊ ኣብቲ ስራሕ፣ ኣብቲ ቃልሲ፣ ኣብ ፕራይቨትኩም ኣይግድሰንን ኣነ፣ ድላይኩም ግበሩ። ኣነ ዝብል ዘለኹ ኣብቲ ቃልሲ፣ ቃልሲ ናይ ኩላትና እዩ። ቃልሲ ናይ ህዝቢ ትግራይ እዩ። ቃልሲ ናይ ኣዴታት ትግራይ እዩ። ብፕራይቨት ሓዳርኩም ብሰብኣይኩም ሰበይቲ ኣላትኒ ኢልኩም ንህዝቢ ትግራይ ክትሸጥዎ ኣይግባእን። ኩልኹም ንፈልጠኩም፣ ኣብቲ ሜድያ ዘለኹም፣ ሓዳር ምስ ኤርትራውያን ዘለኩም ንፈልጥ ኢና፣ ኩሉ ጻሪናዮ ኢና። ስለዚ ሓደ ዓይንኹም ምስ ኤርትራ ስለ ዝኾነ ነቲ ሓደ ዓይንኹም ኣብ ትግራይ ዘሎ ክተንቅርዎ ኣይትፈትኑ፣ ኣይትፈትኑ። ኪዱ እንድሕር ደሊኹም ምስቶም ኤርትራውያን ተጸግዑ። እንታይ ትብሉና ንዓና? እንታይ ትብልዎ ነቲ ትግራዋይ? ዋ ጉድ እኮ ረኺቡ። በቲ ብኤርትራውያን፣ በቲ በዞም ሸየጥቲ ዓዶም ተጋሩ፣ በቲ በቶም ካልኦት ጸላእቲ። ዋ በጃኹም እባ ህዝቢ ትግራይ ግደፍዎ። ይኣኽሎ እቲ በጺሕዎ ዘሎ። እንደገና ኸዓ 10 ግዜ እንዳወጻኹም እከለ ተወቂዑ ዶ ንዑ ጎፋንድሚ ኪዱ፣ ወላ ባንክኹም ጓሕጒሕኩም ሃብዎም ንዓኣቶም ንኤርትራውያን። እንታይ ገዲስና? ንሳቶም ግን ደናቁር ኢሎም ስለ ዝሓስቡና እዮም ከምኡ ዝገብሩ ዘለዉ። ዓሻሽ ኢሎም ስለ ዝሓስቡና እዮም እምበር ደቂ ዓዶም ዘይብዎም። እንድሕር ዝፈትዎም ኮይኖም ደቂ ዓዶም ዘይብዎም። ሓንሳብ እከለ ከምዚ ኮይኑ፣ ሓንሳብ ፈጣሪ ከምዚ ኮይኑ። እንታይ ይምልከተና ንዓና? እንታይ ይምልከተና? መቃልስትና ኢሎም ኣይኮኑን። ንሳቶም ንዩቱብ ገንዘብ ናሃቶም፣ ንባዕሎም ስራሕ ኢሎም ዝሰርሕዎ ደኣ ንመንግስቶም ክሕግዙ ደኣ እዮም እምበር ንተጋሩ ሓልዮም ኣይኮኑን። ኩሉ ቪድዮታትና ወሲዶም ከፊቶም ገንዘብ ዝእትውሉ ዘለዉ ኤርትራውያን እዮም ብሽም ተጋሩ። ስለዚ ንሕና ሲ ስጋብ እንዳ መዓስ ኢና እንዳተዓሸና ክንነብር? ወለድና ከምኡ ኢሎም ኣሕሊፎሞስ፣ ኣቦሓጎታትና ከምኡ ኢሎም ኣሕሊፎሞስ፣ እንደገና ንሕና ሕጂ ከምኡ ጌርና ክንሕልፎ? ኖ፣ ፍጹም ክኸውን የብሉን። ስለዚ ስጋብ እቲ፣ እንታይ ዝበሃል፣ ናተይ ፌስቡክ ዝኽፈት፣ በዚ ከኣቱ እየ፣ ብዩቱብ እውን ከኣቱ እየ። ግን እቲ ሜድያ ተመሓይሹ ንሓድሽ ዓመት እንሻኣላህ ዝበለፀ ክኸውን ተስፋ እንዳገበርኩ፣ በዚ ዘሎ ሸር በልዎ። ነቶም ናይ ኣሕዋትና ተቓለስቲ ተጋሩ ከዓ ንዐን ሸር በሉለን፣ ንዖም ሸር በሉሎም። ናይ እንዳማትኩም ሸር ክትብሉ ኣይትውዓሉ። ምክንያቱ እቲ ናሃቶም ኣይዲዮሎጂ ኢኹም ተስፋሕፍሑሎም ዘለኹም፣ እቲ ናቶም ድሌት ኢኹም ተስፋሕፍሑሎም ዘለኹም። ናሃቶም ሸር ክንብል ከለና እቲ ንሳቶም ከብፅሕዎ ዝደለዩ ኢና ሸር ንብል ዘለና። ስለዚ ናይ ባዕልኹም፣ ናይ ገዛኹም፣ ናይ ህዝብኹም ሕለዩ። ዝቁፀር ሽግር ኣይኮነን ዘለና፣ ዘይቁፀር ሽግር እዩ ዘለና። ንሳቶም ግን ንባዕላቶም ንመጻኢ እዮም ዘደራጅዉ ዘለዉ። ዓላ ሕሳብ፣ በቲ ሕሳብ ህዝብና፣ በቲ ደም ህዝብና ዝሞት ዝጠፍአ ንሳቶም ንባዕላቶም እዮም ዝደራጀውሉ ዘለዉ። ግን እንታይ ይግበር? እንታይ ይግበር? እንታይ ይግበር? ብጣዕሚ እዩ ዘሕዝነካ። ህዝብና ከምዚ ገይሩ፣ ከምዚ ኮይኑ፣ ዓሻ እዩ ደንቆሮ ኢሎም ክፃወትሉ ክውዕሉ ከለዉ ብጣዕሚ እዩ ዘሕዝነካ። ኣነ ትግራዋይ ከምኡ ኣይፈልጦን እየ። ኣነ ንዓይ ከምኡ ኣይፈልጦን እየ። ኣነ ዝፈልጥ ብጣዕሚ ቆራፅ ዝኾነ ህዝቢ እየ ዝፈልጥ። ምሽ ከምዚ ሕጂ ዘብረቕረቕ ናብኣቶም ፀግዕግዕ ቋንቋና፣ ምስ ቋንቋና ሓደ ስለ ዝኾነ ምስ ኤርትራውያን ካብ ኩናማ ተጋሩስ ንሳቶም ይቐርቡና፣ ካብ ኤሮብስ ንሶም ይቐርቡና፣ ካብ ገለስ ንሶም ይቐርቡና። እዚኦም መሃይማት ዝኾኑ ወፂኦም ዝዛረቡ ከምዚ ዓይነት ዘረባ መሃይማት እዮም። ሓንቲ ፍልጠት ዘይብሎም ወይ ድማ ኤርትራውያን ኣብ ትግራይ ዝዓበዩ እዮም። ደሓን ኣብ ሰዓቱ ድማ ክወፅእ እዩ እዚ ሽግራት እዚ። በዓል መን ምዃኖም ኣብ ሰዓቱ ክወፅእ እዩ። ሕጂ ግን ንግዚኡ ግን ቃህማማት ስቕ ኢሎም ቃህመም ይበሉ። ቃህመም ይበላ። እዚአን መሃይማት ፅሒፈን ኣንቢበን ዘይፈልጣ ንሳተን ሕጂ ናይ ህዝቢ ሓለፍቲ፣ ወሰንቲ ኮይኖም ከምኡ ኢለን ክዛረባ። እዚአ ክብለኩም ደልየ፣ ስጋብ ኣብ መጻኢ መደብ ንራኸብ። ሸር በልዎ ኢኹም፣ ኣብቲ ሓደ እውን ከውርዶ እየ። ቃልስና እቲ ዝኩሉ ዝሞተ ህዝቢ ኣይንረስዓዮ። እዞም ኩለን ደቂ ኣንስትዮ ተደፈራ ኣይንረስዓየን። እዚ ኩሉ ሃገርና ዘብረስዎ ኣይንረስዓዮ። መጀመርታን መጨረሽታን ኤርትራውያን እዮም ጸላእትና። እዚ ኩሉ ኣብ ኢትዮጵያ ዘባሳብስዎ ዘለዉ ህዝብና ኤርትራውያን እዮም። ኣብ ድሕንነት ኣትዮም እዚ ኩሉ ዝገብርዎ ዘሎ ኤርትራውያን እዮም። ገንዘብ ኣሕዋትና፣ ገንዘብ ቤተሰባትና ዝሰርቅዎን ዝወስድዎን ዝወርስዎ ዘለዉ ኤርትራውያን እዮም። ካልኦት ኣይኮኑን። ኣብ ኩሉ ሜድያታት ኣትዮም ሽምና ዘኽፍኡና ዝውዕሉ ዘለዉ ኤርትራውያን እዮም። ብዓረብኛ ወፂኦም ንዓዲ ዓረብ ዝብልዎ ዘለዉ ህወሓት ኣስላም ኣይትፈቱን እያ፣ ናይ ጸረ ኣስላም እያ እንዳበሉ ዝዛረቡ ዘለዉ ኤርትራውያን እዮም። ብእንግሊዝኛ ከይዶም ዝዛረቡ ዘለዉ ኤርትራውያን እዮም። ኩሎም ኤርትራውያን እዮም። ህዝቢ ኦሮሞ ረኣይዎ። እዚ ኩሉ ወፂኡ ዝቃለስ ዘሎ ካብ ፕሮፌሰራት ይኹኑ ካብ ኣክቲቪስት ኮይኖም ምስ ህዝቢ ትግራይ ጠጠው ኢሎም ዘለዉ፣ ትማሊ ንሳቶም እውን እኮ ንህወሓት ዝቃወሙ ዝነበሩ ህዝቢ እዮም። ትማሊ ዝቃወሙ ዝነበሩ ንህወሓት፣ ኤርትራውያን እንታይ ኣለዎም ናይ ህወሓት ዘቃወሙ? እንታይ ገደሶም? እንታይ እተዎም? ዝመርሕ ዘሎ ኤርትራ እኮ ኢሳያስ እዩ። ኢሳያስ ከይዶም የብልዎ እምበረይ እንታይ እተዎም ናይ ህወሓት? ህወሓት 27 ዓመት ከምዚ ገይራ፣ ህወሓት ከምዚ ፈጢራ፣ እንታይ ገደሰኩም ናይ ህወሓት? ጸላእቲ ህወሓት፣ ጸላእቲ ህዝቢ ትግራይ ኢኹም ንስኻትኩም። ህወሓት እኮ ወዲ ትግራይ እዩ። ህወሓት ማለት ሓደ ኣካል ናይ ትግራይ እዩ። ተተቃዊምናዮ ንሕና ንቃወሞ፣ ተደጊፍናዮ ንሕና ንደግፎ። እንታይ ገደሰኩም? እንታይ ገደሰኩም ንስኻትኩም? ንዓኻትኩም እንታይ ይምልከተኩም? መራሒኹም ዲክታቶር ዝኾነ ሓደ ሸይጣን ሓቒፍኩም እንዳነበርኩም ንሕወሓት ንስኻትኩም ክተካፍኡ ኣይትኽእሉን ኢኹም። ፈቲኹም ጸሊእኹም ሕወሓት ኣብ ርእስኹም እያ ክትነብር። ፈቲኹም ጸሊእኹም። መን እዩ ፈታዊ እስላማይ ኮይኑ፣ መን እዩ ጸላኢ እስላማይ ኮይኑ? ኣብይ ኣሕመድ ዝሓሳዊ ክርስትያን እንዳሃለወ ከይዱ ኣብ ቱርክያ ዝሰግደሎ? ኢሳያስ ከ ደኣ ኣስላማይ ድዩ ደኣ ኮይኑ? ንእስልምና ደጊፍልኩም ኣንቱም ሓሰውቲ። 300 ገለን ወላ 400 እስር ቤት ኣብ ትሕቲ መሬት ቀቢርዎ ዘሎ ህዝብኹም፣ እዞም ኩሎም ዑለማእ ናሃትኩም ዝቐተሎም፣ እዞም ኩሎም ምሁራት ዘጥፍኦም፣ ንዑ ደኣ ከድኩም ደኣ ሰብኡት ኮንኩም ደኣ ዘይተልግስዎ። ሕወሓት እስልምና ትጸልእ እያ። እስልምና ተትጸልእ እማ እዚ ኩሉ ኣብቲ 30 ዓመት ግዜ እዚ ኩሉ ኣብ ኢትዮጵያ ከም ድላይኩም ኣይዓንደርኩምን። ወላ ብተፈላለየ ጉሩባት ዘለኹም ከም ድላይኩም መስጊድ ተሰሪሕልኩም፣ ከም ድላይኩም ኣክቲቪቲ ትገብሩ ነይርኩም፣ ከም ድላይኩም ወፂኹም ትዛረቡ ነይርኩም። ኣብ በዓል ሶቪየት ግዜ እኮ በዓል ቺቻን በዓል ክንደይ ህዝቢ እኮ ትሕቲ መሬት እዮም ዲኖም ዝመሃሩ ነይሮም። ትሕቲ መሬት ተቐቢሮም እኮ እዮም ቁርኣን ዝመሃሩ ነይሮም። ንስኻትኩም ግን ካሕዳማት፣ ካሕዳም፣ ካሕዳም ህዝቢ ኢትዮጵያ፣ ካሕዳም ህዝቢ ኤርትራ። እንታይ ገይሩኩም? ወያነ ንዓኹም ጠቒሙኩም። ከም ድላይኩም ዓድኹም ኢሉ ትግራይ ከፊትልኩም፣ ኢትዮጵያ ከፊትልኩም። ኣብ ኢትዮጵያ ደይኮንኩም ሕጂ ኣዳራሽ ትግራዋይ ዝሰርሐልኩም ኣዳራሽ ኣቲኹም ትምርዓው ዘለኹም? ኣብ ኤርትራ ከድኩም ዶ ተመሪዕኹም ርኢናኩም ኢና? ኣብ ኣስመራ ከድኩም ዶ ተመሪዕኹም ርኢናኩም ኢና? ቪድዮ ናይ ኣስመራ ተመርዕኹም ኣዳራሽ ክትዝርግሑ ዶ ርኢናኩም ኢና? ናይ ኣዲስ ኣበባ ድዩ? መን ዝሰርሐልኩም? መን ዘልምዐልኩም? ትግራዋይ ዘልምዐልኩም? ንስኻትኩም ኣቲኹም ደቂ ዓዲ ደቂ ኢትዮጵያ ክትኮኑ ንትግራዋይ ኣውፂኹም ዕደ የለን። ንሕና ኢትዮጵያውያን ኢና። ሕጂ እውን ስቲል ኢትዮጵያውያን ኢና። ቀስበን ዓንዔንኩም ኢትዮጵያውያን ኢና። ስጋብ መጠረሽታ ኢትዮጵያውያን ክንከውን ተደሊና እውን ንሕና ኢና ንውስኖ። ተፈለዩ፣ ሃገር ሓዙ፣ ገለ ዝብሉ ዘለዉ ፈትዮምኹም ከይመስለኩም። ክንፍለ ተደሊና ከዓ ብናህና ድልየት፣ ሙሽ ብናትኩም ድልየት፣ ብናህና ድልየት ኢና ንፍለ። ኣብ ዝደለናዮ ሰዓት፣ ኣብ ዝደለናዮ ግዜ ህዝብና ዝውስነሉ ኢና እምበር እስኻትኩም ኢልኩምና ኣይኮንኩምን። ንሕና ዘልማዕናዮ ሃገር እስኻትኩም ኣይትነብርዎን ኢኹም፣ ኣይትነብርዎን ኢኹም። ስለዚ ደናቁር ኣይኮናን። ህዝብና ንዓኻትኩም ይቕሬታ ሰዓል ስለ ዝሓዘትኒ። ኣፍንጫይ ተዓቢሱ ኣሎ። ህዝብና ሓቒፉኩም ከም ደቅና ኢሉ ተቐቢሉኩም። ኣንቱም ሰለይቲ፣ እዚ ኩሉ እዚ ከምኡ ዝገበርኩሞ፣ ሕጂ ከዓ ኣብ ኢትዮጵያ ኮንኩም ምስ ኣምሓራይ ንትግራዋይ ክተፅልኡ ትፅዕሩ ዘለኹም። ፈሊጡኩም እዩ። ትግራዋይ፣ ኦሮሞ ፈሊጡኩም እዩ። እቶም ካልኦት እውን ይፈልጡ፣ ንሳቶም እውን ንጠቕሞም እዮም ዝቐርቡኩም ዘለዉ። ባሕሪ ተሃብኩምና ኢሎም እዮም ዝቐርቡኩም ዘለዉ። ስለዚ ሕጂ እውን ትግራዋይ ንቓሕ፣ ስለ ዘዕፀኹምና ክንዛረብ ንገድፎ መሲልኩም ከይመስለኩም። ኣይንገድፎን ኢና። ክነቃልዐኩም ኢና ስጋብ መጠረሽታ። ክንዛረብ ኢና ስጋብ መጠረሽታ። ኣብ ዝኸለኹም፣ ኣብ ዝኾነ ስፔስ እተው፣ ክላብ ሃውስ እተው፣ ወላ መንደፍ እተው፣ ክንረኽበኩም ኢና። ክንረኽበኩም ኢና፣ ክንፈልጠኩም ኢና፣ ክነቃልዐኩም ኢና። ህዝቢ ትግራይ ተዓሽዩ ኣይነብርን እዩ። ተዓሽዩ ኣይነብርን እዩ ድሕሪ ሕጂ። ስለዚ እዚ ክብለኩም ደልየ፣ ኩሉ ትግራዋይ ኣብ ዘለኻዮ ቦታ ንቓሕ፣ ኣስተውዕል። ኣማን የብሎምን፣ ኣማን የብሎምን፣ ኣማን ኣይተሃቦም፣ ኣይትእመኖም። ኸዳዒን ኸወና እዮም፣ ኽያና ዝመልኦም እዮም። ስለዚ እዚ ክብለኩም ደልየ፣ ኣብ ጦርነት ኢና ዘለና፣ ስቲል ኣብ ቃልሲ ኢና ዘለና፣ ስቲል ህዝብና ይመውት ኣሎ፣ ስቲል ሕጂ እውን ብሑመራ እንዳደርበዩ ኣብ ተከዘ ስጋብ ሱዳን ህዝቢ ይመውት ኣሎ። ርኢኹሞም ኢኹም ቆራሪፆም። ኣብ ኩሉ ቦታ ናይ ሻዕብያ ወታደር ኣለዉ እዮም። ኣብ ኩሉ ቦታ እቶም ስጋብ መጠረሽታ ኢዶም ዘይህቡ ሻዕብያ እዮም ዝዋግኡ ዘለዉ። ኤርትራውያን እዮም። ትግራዋይ ካብ ገጽ መሬት ክነጥፍኦ ኢልና ኢሎም ተሲኦም ዘለዉ ኤርትራውያን እዮም። ኣምሓራይ ደኣ ወላ ተጸለአና ካብ ናይ ኤርትራውያን ጽልኢ ይኮነ ክነግረኩም። ስለዚ ሕጂ እውን ንጠንቀቕ፣ ሕጂ እውን ኣይንተዓሾ። እዚኣቶም ማንም ካብኣቶም ንዓና ደጋፍን ቃልሲ ናህና ደጋፊ ዝበሃል ኤርትራዊ የለን፣ የለን። ወላ እኳ ንግዚኡ ሓሰውቲ ስለ ዝኾኑ፣ ንግዚኡ ሓቂ እንተተዛረቡ ተመሰሉ፣ ውዒሎም ሓዲሮም እታ ዘላ ኣብ ውሽጦም ትክተፍ እያ፣ ክትወፅእ እያ። ብተፈላለየ ኣጀንዳ ገይሮም ኣይዕሽውና ክብለኩም ደልየ። ፅቡቅ መዓልቲ ይግበረልኩም። የቐንየለይ። ሸር በልዎ ኢኹም። በዚ እኳ ብዙሓት ሰባት የለኹም፣ ኣርባዕተ ሰብ ኢኹም ዘለኹም፣ ግን ደሓነይ እንዳኣተኹም እንዳረኣኹም ሸር በልዎ ኢኹም። ምክንያቱ እዚ ናተይ ፌስቡክ ስለ ዘይኮነ ወይ ድማ ናተይ ኢለ እንደ ከፊተዮ ግን ስለ ዘይለመዶ፣ እቲ ናሃተይ ቀንዲ ፌስቡክ ዝገርመኩም ስጋብ ሕጂ ላይቭ ክለቀሉ ኣይክእልን እየ። ወርሕን ክንደይ መዓልትን ገይሩ፣ ወርሕን ፈረቓን ገይሩ። መመሊሶም ከም ዝዕፅዎ ከም ዘለዉ እዩ ተረዲኡኒ። ግን ደሓነይ ዩቱብ እውን ኣሎ እዩ። ዩቱብ ስለ ዘይስራሕ ኩሉ እየ እምበር፣ ዩቱብ ክዕፅዎ ኣይክእሉን እዮም። ወፂና ንገድፎ ከይመስለኩም ክንዛረብ ኢና ብዛዕባኹም። ንስኻትኩም መሰል ንዓኻትኩም ተዋሂቡ ድላይኩም ክትዛረቡ፣ ብዛዕባ ህወሓት 30 ዓመት ክትዛረቡ፣ ሰብ ማንም ጠጠው ዝበለልኩም የለን። ተዛረቡ፣ ድላዮም ይዛረቡ ኢና ንብለኩም ነርና። ንሕና ሕጂ ንዓና ኣፍና ክትዕፅውና ሰብ ሜድያ ምዕፃው ክኢሎም ሲ ትግራዋይ ሓድነት ገይሩ ክዕፅው ክኸፍት ስለ ዘይክእል ስለ ዝፈለጥዎ እሳቶም ይጥቀምሉ ኣለዉ። ዳሓን ተጠቐምሉ። ዘይፅይቅና እንታይ ካልእ ነገር ኣለኩም? ጀካ ፅይቅና ካልእ ትፈልጥዎ ነገር የብልኩምን። ንፈልጠኩም ኢና። ስለዚ ንሱ እየ ክብለኩም ደልየ። ፅቡቅ መዓልቲ እና ኣጆኹም ቀፅሉ። ኩልኹም ኣብ መላእ ዓለም ዘለኹም ተቃልሲ ኣፀቢቕና ንቐፅለሉ ቀሪብና ኢና። እቲ ዓወታት ዝመፅእ ዘሎ እውን ዝሕጉስ ዓወታት እዩ ዘሎ። ከምቲ ልክዕ ኣንሰሒቦም ኢልና ፈሪሑ ዝነበረ ብዙሕ ሰብ ክደናገፅ ይኽእል እዩ። ግን እቶም መራሕቲ ወፂኦም ዝበልዎ እውን ኣጆኹም ብደቅኹም ተኣማመኑ ስለ ዝበሉ ንሳቶም እውን ብኣና ክተኣማመኑ ኣለዎም። ንሕና ብኣና ሸነኽ ፀላእቲ እቲና ክነፍሽሎ የብልና ናህና ቃልሲ። እሶም ኣብቲ ኮይኖም እኳ ኣብቲ ሜዳ ኮይኖም መናእሰይ ዕሸል መናእሰያት ዓፅሞምን ደሞምን ይኸፍሉ ኣለዉ። ንስኻትኩም ኣብዚ መፂኹም ምስ ኤርትራውያን መፋቕርትና እዮም፣ ቋንቋና ሓደ እዩ፣ መንደፍና ሓደ እዩ ክትብሉ ግን ትሕፍሩ ኢኹም ብጣዕሚ። ስለዚ እዚ ክብለኩም ደልየ፣ የቐንየለይ። ቀፅልሉ። ናብቲ ሓደ እውን ከውርደ እየ፣ ሸር በሉለ ኢኹም። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. ፅቡቅ መዓልቲ ይግበረልኩም።